سلام تخطاتلتنا الشانل كمي كنيخم كمي تخونو سناي كتكونو ناي وترو من نيوتيو لومي حنتا اقر راميتن نخلنا كتمهرنان كتنكحنان تغل برتع زبالة عرستي حيزة غريبة زلغو نزا عرستي قد مجماري بحاد اللبا ما زراربانا يبوتاتنا نايديتاتنا كنجمر نسودما انتاي تبل زرابا اللي حان تتعم تمسلوكم دك نسيين كم زبلا يزبحال واملاخ تبق ملكع دعابا نمبر وعلى الناسي كاب قربابتي مهارو وزبل شو تاين قبل ايلن مجمريا ملكع دعابا نمبر توحلنا زبحالتي كاب كبابيكم مهارو يخيدي زبل سلازي نايلو مارسي دك تبعاتشو نبدك نسيو كنت متكلنا نملكع عندنا نتملكع عندها هو نقبر ولا نبلعن زيادة دما نملكع نقدفو مخنياتو بلح كنسات صبغتون سلازلا سلازي لو مك عندها كورونا ابت برحنا دك نسيو دك تبعاتيو كاب اتوم زبل حد كنسيو مساتن تعينت اتمامتالهم مسكماتن كابهم زبل حن زنف عندك كنسيوسي نحدار نقوم نجر يدليدو ويستحتيهم يوم تمتو إنا خنري سلازي أصلا مكتال very very important نساينتست نوح عمد الزاربن زارب زلون هرستيو أجرى موتي دمايم رقيبة مع موتة تخنقركني أجرى موتي سلازي كسام موتة تتخطط لكم حدا قد سفلتت أبي وتكم حيسكم كتوتو خم تخلو كعبركم يفتو so now let's get into it number one the background كم زخونة نجر مقبارنا نفت background دخن كيدنا نايتي نزاربو زلنا background انتاي مهانو كندري مالتيو so مجمريا in general most people like dating مبزحت جزء دك تبعتيو ويكا سبات بهيوت وعزو فقري وعزو حدار يدليون يمنيون يوم that's nothing strange so انتاينا خنبل دلنا بزهجي انت خونجن كل سب كابو زبلت كابو زنفع كابو زحيل كابو عود زلون لا على يدلو دي عدلن جيت حتى قلنا دك تبعتيو نابنا توال ندلينا انت خون انت عينه توالنا ندلي كابخات تنفع كابخات تحيل كابخات تبتم كابخان لعل عوت دي خات دلي ويستحتيخا اي خات دلي اذا حتى زي عجي ابدك تبعتيو دك نسيون يستفل عليه قبره ملتي زلوا نسادما دك نسيو كم كليشة ويكا كملو مدى زراربا كاباتن لعل بعدمه زحيل زنفع زهبتم تترغيبو يفتوعين يزبحال بزح جزء ونزري كلنا نبليلنا بزح جزء زري أبدأ كتابعتيو جن كابو تنفع كابو تحيل كابو تهبتم كابو بالجات زلوا انت عينة تمام تالهم كنرينا مالتي so research has found that analytical abilities considered as stereotypically masculine quality and being competent and competitive are qualities that are particularly important to men so female intelligence might be threatening for heterosexual men so እዚ ክልተ ሪሰርች ክንሪአና ፀኒሕና እንታይ ረኺቦም ሶም ብተደጋጋሚ እንታይ ርዮም ናይ ምምማይን ናይ ኣናሊቲክስ ወይ ከዓ ከምዚ ነገራት ብጥብቂ ርኢኻ ሓደ ፍሉይ ነገር ናይ ምርካብ ክእለቲ ብልምዲ ናይ ደቂ ተባዕትዮ ባህሪ ወይ ከዓ ማስኩሊን ናይ ተባዕታዊ ኳሊቲ ተባሂሉ ዝእመን ከምኡ ድማ ብቁዕ ምዃንን ተወዳዳሪ ምዃንን ደቂ ተባዕትዮ ናቶም ብሉፅነት ወይ ናቶም ፍሉይ ክእለት ገይሮም እዮም ዝወስድዎ ስለዚ እዚ ብልሕ ናይ ደቂ ኣንስትዮ ነዚ ዘርኢ ብርሕት ናይ ደቂ ኣንስትዮ ንደቂ ተባዕትዮ እንታይ ኮይኑ ክስምዖም ይኽእል እዩ ሓደ ኣስጋኢ ባእታ እዚ ዘለዋ ጓል ኣንስተይቲ ነቲ ተባዕታዊ ባህሪ ናቶም ተስግእ ኮይኑ ክስምዖም ይኽእል ኮይኖም ረኺቦማ ማለት እዩ ሶ ሕጂ እዚኣ ኣይኮነ እንታ ውፅኢት ክንሪኣ ኢና ስቴፕ ባይ ስቴፕ ብኸመይ ነዛ ርእስቲ እዚኣ ታክል ገይሮማ ሶ what the science say ሓደ መፅናዕቲ ኣብ 2006 ዝተገበረ እንታይ ገይሮም ከባቢ 250 ዝኾኑ ሰባት እዮም ገይሮም ፅንሒልና ክንሪአ ኢና እንታይ እዮም ድማ ክሪኡ ደልዮም ብልሒ ናይ ጓል ኣንስተይቲ እንታይ ዓይነት ግብረ መልሲ ኣብ ደቂ ተባዕትዮ ክህልዎ ይኽእል so እንታይ ረኺቦም found that intelligence appealing unless they perceived their female date to be smarter than them so بحفش ደቂ ተባዕትዮ በላዕ ጓል ንደሊና ኢና ንብል so መብዛሕትኡ ተባዕታይ በላሕ ጓል ንፍዕቲ ጓል ይደልየ ዝብል ኣብስትራክት ኣብ ሓንጎሉ ኣለዎ እንተኾነ ኣብ ጥቁ መፅያ ስማርት ክትከውን ከላ ይትሕቶ so even if a man says he wants a smart woman is he actually attracted to one when she's in front of him so ከም ሓሳብ ከም ስነ ሓሳብ ኣወዳት ብዙሕ ግዜ ስማርት ጓል ንደሊና ዝብል ሓሳብ ኣለና
عبتك خامتي عبتك خاف كتبل كلاجن are you that kind of person do you really appreciate that تبليا اتحطوا مالتي so researchers from University of Buffalo California and University of Texas explored this question in their new study so during the preliminary survey so نكلتميتن 50 بيلوم 7 أمتيوم زم أبستفلا ليونيفرسيتات مالتيو هذا ريسيرش جيروم قدمت ريسيرش 86% እንታይ ኢሎም ንፍዕቲ ጓል ወይ ካብ በላሕ ጓል ደስ ከም ትብሎምን ምሳ ድማ ሂወት ክገብሩ ፀገም ከም ዘይብሎምን እዮም ገሪፆም so they would feel comfortable dating someone smarter than themselves so እንታይ ኢሎም ቅድምቲ መፅናዕቲ ዝኾነ ነገር ምግባሮም 86% ደቂ ተባዕትዮ በላሕ ጓል ምሳ ሂወት ክጅምሩ ደስ ከም ዝብሎምን ስክፍታ ከም ዘይብሎምን ገሊፆም ማለት እዩ okay now let's see what happened in the research so ኣብቲ መፅናዕቲ ኩላቶም ባህጊ ምስ ደቂ ኣንስትዮ በላሕቲ ክኸድኹም ዘልዩ ጥሮ ምልክት ሂቦም so ኣብቲ መፅናዕቲ ከባቢ 256 ሰባት ኣብ ክልተ ግሩፕ ገይሮምሎም ማለት እዩ so scenario ሓደ ኣብቲ ቀዳማይ ክፋል እንታይ ገይሮምሎም undergraduate men were informed about a hypothetical woman who scored higher than they and appeared interested in meeting or dating her so ኣብቲ መጀመርያ ብዛዕባ ሓንቲ ጓል እንታይ ኢሎሞም ነዚኦም ሰባት እዚኣቶም እዚኣ ንፍዕቲ ጓል ኣብ ትምህርታ በላሕ ልዕልዮም ግን ነጥብደምፀቲ ከመይ ዓይነት ሪኣክት እንታይ ይስማዓኩም ብዛዕባ ኢሎሞም so ዝተመወዳት wow it's really cool ኣነሲ ክረኽባ ደስ ንበለኒ ምሳ ከምኡውን ምሳ ሻሂ ክሰቲ ወይ ከዓ ቆፀራታት ክሕዝውን ደስ ንበለኒ ዝብል ርእይቶ ሂቦሞ ማለት እዩ ስለዚ መጀመርያ ነታ ጓል ከይረኽብዋ ብዛዕባ ሓንቲ ጓል ምስ ሓበርዎም ማለት እዩ ኣብ ሲናሪዮ ኣብ ካልኣይ ክፋል ድን እንታይ ገይሮም the men met the woman ስለዚ እታ ንፍዕቲ ጓል ኣብ ጥቆም ኣምፂኦማ ማለት እዩ ተራኺቦም ምስኣ ሽዑ they took the test next to each other ነቲ ፈተና ድማ ነቲ ዝግበር ዝነበረ ናይ ብልሒ ፈተና ማለት እዩ መን ይበልሕ ናይ ኢንተሊጀንስ ቴስት ማለት እዩ ብሓደ ኮይኖም እታ ጓልን ንሱን ጥቃጥቃ ኮፍ ኢሎም ነቲ ፈተና ነቲ ናይ ኢንተሊጀንስ ቴስት ገይሮሞ ማለት እዩ ሽዑ ልዕልዩ ነጥብ ምፅያ ጥራይ ደይኮነ እታ ጓልሲ ዓው ኢሎም ነቲ ውፅኢት ናቶም እስኻ ከምዚ እንፂኻ ንስኺ ድማ እሳ ድማ ከምዚ ምፅያ ኢሎም ፍልልይ ናቲ ብልሕናቶም ገሊፆምሎም ማለት እዩ ድሕሪኡ እንታይ ኢሎሞ ድሕሪ ውፅኢት ምንጋሮም ማለት እዩ ነቶም ደቂ ተባዕትዮ ኣብታ ጥቃ ጓል ኮፍ ክብሉ ሓቲቶሞ ማለት እዩ ኩርስኹም ሒዝኩም ኣብ ጥቃ ኮፍ በሉ ኢሎሞ ኣበይ ኮፍኩም ዝብሉ ድማ ተዓዚቦም ማለት እዩ ስለዚ ዝበፅሑ ካብታ ጓል ርሕቕ ኢሎም ኮፍ ክብሉ መሪፆም ኣብ ጥቃ ኮፍ ክብሉ ኣይመረፁን ማለት እዩ ከምኡ ድማ ዝያዳ ኣብዚ ክንሪኢና men who were partnered with a woman who scored higher on the intelligence test felt the need to physically distance from her when moving their chairs ስለዚ እቶም ደቂ ተባዕትዮ ካብታ ኣብ ጎኖም ተፈተነት እሞ ካብኣ ትሕት ዝበለ ነጥቢ ዘምፁ ኣብ ብልዒ ማለት እዩ ጥቃ ኮፍ በሉ ወይ ኮፍ በሉ ኣብ ጥቃ ኩርስኦም ሒዝኩም ዝበልዎም ካብኣ ርሒቆም ኮፍ ክብሉ መሪፆም ይብለና ኣሎ ማለት እዩ they also tended to rate her as less attractive and desirable to date than when men interacted with a woman who scored worse than they had ስለዚ ከምኡ ድማ ነታ ጓል ከመይ ትረኽብዋ ምሳ ቆፀራ ክትገብሩ ምሳ ፍቅራዊ ሂወት ክጅምሩ ትኽእሉ ዶም ዝበልዎም ብዙሕ ሰሓቢት ኣይኮነትን ምሳ እውን ሂወት ክንጅምራ ይንደልና ዝብል ርእይቶ ሂቦም ማለት እዩ በንፃሩ ነተን ደቂ ኣንስትዮ ትሕትዮም ነጥቢ ዘምፅኣ ምስኣቶም ፅቡቕ ዝኾነ ተበግሶ ናበን ምስኣተን ሻሂ ክሰትዩን ክራኸቡ እውን ባህጊ ከም ዘለዎም ሓቢሮም ማለት እዩ ስለዚ ኣብ ጎኖም ኮይና እታ ጓል ንፍዕቲ ጓል ምሶም ፈተና ገይራ ልዕልዮም ነጥቢ ምስ ኣምፀት እቲ ኣብ ልዕልያ ዝነበሮም ትቐደም ንፍዕቲ ንደሊና በላሕ ንደሊና ዝብልዎ ዝነበሩ ኣብ ሪያሊቲ ቁሩብ ፍሉይነት ረኺቦም ማለት እዩ ተርባዕተ the findings እቲ ውፅኢት ናይ ሪሰርች እንታይ ማለት እዩ መደምደምታሲ ኣብ ምንታይ መደምደምታይ መፅኡ ዝመፅናዕቲ so the last two versions of the study found that men were less interested in dating and interacting with a smart woman when she was face to face with them ስለዚ ኣብቲ መደምደምታ ናይቲ መፅናዕቲ እንታይ ተረኺቦም ተባዕትዮ ምስ ሓንቲ በላሕ ኣብ ጥቆም ኮይና ምስኦም ተወዳዲራ ልዕልዮም ክትከውን ትኽእል ልዕልዮም ክትሓልፎም ትኽእል ጓል ምስኣ ዝምድና ክፈጥሩ ብዙሕ ድሌት ከም ዘይብሎምን ብዙሕ ከም ዘይመርፁን ረኺቦም ማለት እዩ ኣብቲ ሪሰርች ማለት እዩ so ካብ ሩሑ ካብ ሓሳብ ብስነ ሓሳብ ንፍዕቲ ጓል በላሕ ጓል ገለገለ
كنبل نغلينا عبتك أنا متى علينا نتناتنا درجات تحلف قال challenge تقبر قال مستقاتم جن كابانا يمهدان بحري ترايو مالتي. Overall, men were in the hanging out with a smarter woman when they had yet to meet her, but they weren't so excited to hang out with a living and breathing intelligent woman staring them in the face. ስለዚህ ንጓል ንስተይቲ ኣብ ስነ ሓሳብ ንፍዕቲ ጓል ገለ ኢሎም ምስኣ ዝምድና ክገብሩ ኣብ ሓሳቦም ኩሉ ግዜ ባህግለዎም እዩ ኣብ ጥቆም መፅያ ኣብ ጥቆም ክትሓልፎም ክትቀድሞምን ክትዕብልሎምን ክርእዩ ከለዉ ግን እቲ ባህግናቶም ምሳ ንከምዚ ዓይነት ጓል ምሳ ሂወት ንክገብሩ ዘለዎም ተኽእሎ ፀቢብ ምዃኑ ወይ ከዓ ባህግናቶም እናጎደለ ከም ዝኸይድ ተዓዚቦም ማለት እዩ Men also felt less masculine when they were faced with a smart woman sitting next to them than they were so እታጓል ከምኡ ድማ እቶም ደቂ ተባዕትዮ ንበላሕ ጓል ካብ ርሑቕ ክትምትዋን ብዛዕባ ክሰምዑ ከለውን ኣብ ጎኖም ኮይና ክትዕብልሎም ከላ ክርዩ ከለውን እቲ ናቶም ተባዕታዊ ባህሪ ወይ ከዓ ማስኩሊኒቲ እቲ ናይ ተባዕታይ ባህሪ ናቶም ወይ ከዓ ተባዕታዊነቶም ክንብሎ ንኽእል ኢና ንሱ ዝጎድል ዘሎ ኮይኑ ስለ ዝተሰምዖም ካብታ ጓል ኣብ ጥቆም ኮይና ትዕብሎም ክርሕቁ ወይ ዲስታንስ ክወስዱ ከም ዝመረፁ ተዓዚቦም ቶም ሳይንቲስትስ ማለት እዩ So እንታይ እታ መደምደምታ ናይ ዛ ሪሰርች ቴክ ኣዌይስ እንታይ ሒዝና ክንከይድ ንኽእል ካብዚ ማለት እዩ መጀመርያ ኣብዚ ሕጂ ኣስተውዒልኩም ክሰምዑኒ ብትሕትና ይሓትት ምክንያቱ ስለ ዝፈላለ እቲ መደምደምታታት So this study sheds light on the reason dating is so complicated So እዚ ውፅኢት ናይ ሪሰርች እንታይ ይነግረና እቲ ዝምድናታት ወይ ናይ ጉዕዞ ፍቅሪ ቀሊል ከም ዘይኮነ እስርስር ዝበለ complicated topic ምዃኑ We don't always know what we want even if we think so እዚኣ the most important ስለዚ ወላ እኳ እቲ ንደልዮ ንፈልጥ ተኾና ብርግፅ ግን እቲ ንደልዮ እውን ኣይንፈልጥን ኢና ነዚኦም ረኺቦም ስለዚ 86% ከምዚ ፅቡቕ ይብሉ ነይሮም ግን እንታይ ከም ዝደልዩ እውን ኣይፈልጡን እዮም ነይሮም ማለት እዩ This just happens to be a particularly depressing example ስለዚ እንታይ ከም ንደሊ ንፈልጥ እዩ ዝመስለና እምበር እንታይ ከም ንደሊ እውን ኣይንፈልጥና ብፍላይ ንደቂ ተባዕትዮ ትጥምት ማለት እዩ እዚኣ ካልኣይ It seems that even if men say they want a smart woman when a push comes to them they were not so into women who threaten their own intelligence So ወላ እኳ ደቂ ተባዕትዮ ብዙሕ ግዜ በላሕ ጓል ንፍዕቲ ጓል ኢንተሊጀንት ጓል እንደሊና ዝብሉ እንትኾኑ ብድከ ኣብቲ ቆም መፅያ እቲ ብልሕናታ ከተርእዮምን ከተንፀባርቆም ተጀሚራ ኣጠማምቶኦም ወይ ባህጎም ኣብታ ጓል ይቀያየር ምዃኑ ምክንያቱ ንብልሖም ትዕብልል ካብኦም ትበልዕ ካብኦም ትነፍዕ ጓል ብዙሓት ደቂ ተባዕትዮ ከም ዘይደልዩን ከም ዘይመርፁን ኣብዚ ሪሰርች ኣብዚ መፅናዕቲ ዝረኺቦም ማለት እዩ Of course እዚኣ ክትንቀቕ ኣለኩም እዚ መደምደምታ እዚ ነፍሲ ወከፍ ወዲ ከምኡ ማለት ኣይኮነን ወይ ነፍሲ ወከፍ ጓል ከምኡ ማለት ኣይኮነን ስለዚ ሓደ መፅናዕቲ ክግበር ከሎ yes tendency የርእዩ ምልክታት ከምኡ ክኸውን ከም ዝኽእል ተኽእሎ የርእዮም ነፍሲ ወከፍ ወዲ ተባዕታይ ግን ካብ በላሕ ጓል ይሃድም እዩ ዝብል ግን ጌጋ እዩ ብኸምኡ ከይትርድእዎ ብዙሓት ደቂ ተባዕትዮ ካብዚ ወፃኢ ርዲት ብብልሒ ናይ ደቂ ኣንስትዮ ዘይስንብድን ዝያዳ ብአን ዝሕጎሱን ዝኮርዑን ከም ዘለዉ ክትፈልጣ ኣለክን ንኩሎም ከምኡ እዮም ኢልክን ኣዋልድ እውን መደምደምታ ክትገብራ የብልክን ብዙሓት ደቂ ተባዕትዮ ንብልሒ ናይ ጓል ኣንስተይቲ ካብኦም ትነፍዕ ጓል ካብኦም ትሕይል ጓል እውን ከም ዘድንቁን ከም ዝፈትውን ክትፈልጣን ክርዳዕክን ክኽእል ኣለዎ ግን እዚ ከጋጥም ከም ዝኽእል ድማ ከተሰውላ ኣድላይ እዩ Of course, and are threatened by but it's probably not a bad idea for a threatened man to do a little soul searching and find why it is. So, comme dema, እዚ ኣርእስቲ እዚኣ ንደቂ ተባዕትዮ እቶም ብብልሕና ደቂ ኣንስትዮ ንስንብድን ንርዕድን እሞ ካብ ሂወትና ከም ዝሓድማ ንገብረን ድማ ነፍስና ንክንፍትሽ ሓንቲ ኣገዳሲት ውፅኢት ናይ መፅናዕቲ እዩ ስለዚ ስለምንታይ ከምኡ ክንከውን ከኢልና ካበይ ዝመፅእ ዝፍሪ እዚ ሓንቲ ጓልቲ ናባኻ ክትመፅእ ከላ ንሂወትካ ከተድምቐልካን ከተዕርየልካን ክትሕግዘካን እያ ትመፅእ ብሂወት ማለት እዩ ስለዚ ዝኾነ ነገር ትስከም ተለኻ ይብል ዶክተር ማይልስ ሓደ ዓብ ነገር ትስከም ተለኻ ካባኻ ወይ ካብ ልዕሊኻ ዝሕይል ክሕግዘካ ኢኻ ትደሊ ስለዚ ንፍዕቲ ጓል ክትመፅእ ከላ ድማ ሓዳር ድማ ሓደ ዓብ ፆር ስለ ዝኾነ ምሳኻ ኮይና ክትስከም ንዓኻ ክትሕግዘካ ከተብርየካሲ ሕማቕ ነገር ኣይኮነን ኣዝዩ ደስ ዘብል ነገር እዩ በዚ ክንሪኦ ክንክእል ኣለና የስ ወዲ ተባዕታይ ከም ባህሪ ናቱ
أبتجزو أبتيوتو نسو زبالة هاي نسو زحيلة نسو زبالة زبركت خوني زدلي زولا بمعبول حبرة سب أبزي ويسترن وورلد زرب تدقق عمي زي دكنسيون دك تبعتينا بيت مرتريخا بزح جدا دكنسيون نفعات أبتيوت ما تخلقن بزحد دكنسيون أبجزا هاوس وايف ويكان تجزا حلفنت مورد وزدا كونا أبو مالتي عندك تبعتي بزح جزء أبصرهم فوكس قبل تريوم انتهينا مالتي زي وتبعتاي نتقول نسويتي نسخير سراح أنا بجزا خوني نايم بال بحري ولا قلنا نتما هالشنا مع بالفلاي of the North countries Scandinavian countries زحشن تخونه still there's a long way to go بزح نجارات دك تبعتي أو درجة تيناي masculinity behavior still تلوا يريو ስለዚህ زامت نحتزيا نبزح أتمامتا ناي سبات كتنكف تخليا كنستوعل كنفرارد يكونا كنستوعل دما كتحجزنا تخليا I hope نزا فيديو تفتوا ذا فيديو انت فتيخما لايك أبوا شير دما قبرو مهنياتو زا عينت فيديو شير كتقبرو خلوهم نهيوت نايسب أنا تحساسبا نخلوت نخعبي تحجز سلازلخا ويتحجز سلازلخي حدا صبغ نجار دما كوين يسمعني صحاكم دما توسخولو ريتوناتكم حساباتناتكم كم وترو أب كومنت كتصبيكم مهنياتو كابت كومنتناتكم ون بزح سب سلازي مهار النابلكو نزا فيديو عبزكم ودينا أبكار عرستيا بحتى الجزيك ساب من رغب دحامكم كلكم يدلي سسنايو تشاو